ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 18 ታሕሳስ ፈነወ ራድዮ ኤረና ይፍልም ኣሎ። ምክትታልኩም ብኽብሪ ንዕድም። ኤርትራ ብትርከበን 10 ሃገራት ምብራቕ ኣፍሪቃን የመንን 48 ሚልዮን ህዝቢ ብሰንኪ ኣንበጣ ስእነት መግቢ ኣንጸላልይዎ ከም ዘሎ ተገሊጹ። ሰራዊት ኢትዮጵያ ኣብ ሱዳን ጀባል ኣቡ ጢዮር ንዘካየዶ መጥቃዕቲ ካቢነ ሚኒስተራት ሱዳን ኮኒኑ። ግብጺ ምስ ሶማል ዛሕቲሉ ዘሎ ዝምድና ከተመሓይሽ ከም እትደሊ ኣፍሊጣ። هذه إذاعة إرنا. ዜና ብዝርዝር። ኤርትራ ብትርከበን 10 ሃገራት ምብራቕ ኣፍሪቃን የመንን ወራር ዕስለ ኣንበጣ ኣብ ኣካልን ዘራእትን ብሰንኪ ዘውርዶ ዘሎ ጉድኣት 48 ሚልዮን ህዝቢ ከቢድ ስእነት መግቢ ኣንጸላልይዎ ከም ዘሎ ውድብ መግብን ሕርሻን ኣፍሊጡ። ኣብ ሓሙሽተ ሃገራት ካብዚኣተን ዝመጽእ ዓመት እውን 39 ሚልዮን ህዝቢ ውሕስነት መግቢ ከም ዘይህልዎ እቲ ናይ ሕቡራት ሃገራት ትካል ኣመልኪቱ። ኣብዚ ዓመት እዚ ወራር ዕስለ ኣንበጣ ንምምካትን ኣብ ቁጽጽር ንምእታውን ዝግበር ዘሎ ጻዕርታት ጽቡቕ ይቕጽል ከም ዘሎ ዝሓበረ እቲ ትካል፣ እቲ ወራር ክሳብ መጀመርያ ኣዋርሕ ናይ 2021 እውን ክቕጽል ስለ ዝኽእል ተወሳኺ ምክትታልን ጥንቃቐን ከም ዘድሊ ኣስሚሩሉ። ዛጊት ኣብ 10 ሃገራት ብድምር ኣብ 1.25 ሚልዮን ሄክታር መሬት ወራር ዕስለ ኣንበጣ ክረአ እንከሎ፣ ኣብ ከም በዓል ኢትዮጵያን ሶማልን ኣብ ዘራእቲ ከቢድ ጉድኣት እዩ ኣውሪዱ። ወራር ዕስለ ኣንበጣ ንምምካትን ብሰንኩ ንዝሰዓበ ሰብኣዊ ቅልውላው ንምሕጋዝን ውድብ መግብን ሕርሻን ናይ 191 ሚልዮን ዶላር ምወላ ከም ዝረኸበ ጠቒሱ። እዚ ምወላ እዚ ድማ ምስ መንግስታት ብምትሕብባር ኣብ ምልላይን ምቁጽጻርን ወራር ዕስለ ኣንበጣ፣ ምንጻግ መድሃኒታትን ስድራ ቤታት ኣብ ምሕጋዝን ከም ዝወዓለ ተመልኪቱ። እተን ወራር ዕስለ ኣንበጣ ጉድኣት ዘብጽሐለን 10 ሃገራት ኤርትራ፣ ኢትዮጵያ፣ ሱዳን፣ ጅቡቲ፣ ሶማል፣ ደቡብ ሱዳን፣ ኬንያ፣ ዩጋንዳ፣ ታንዛንያን የመንን እየን። ሰራዊት ኢትዮጵያን ሚሊሻን ዶብ ብምስጋር ኣብ ከባቢ ኣልፋሺጋ ጀባል ኣቡ ጢዮር ኣብ ዝተባህለ ከባቢ ኣብ ሓለዋ ኣብ ልዕሊ ዝነበረ ሰራዊት ሱዳን ንዘካየድዎ መጥቃዕቲ ካቢነ ሚኒስተራት ሱዳን ኮኒኑ። ቀዳማይ ሚኒስተር ሱዳን ዓብደላ ሓምዶክ ኣብ ዘመሓላለፎ መልእኽቲ፣ ህዝቢ ሱዳን ካብ ኲናት ንዝሃደሙ ኣሽሓት ኢትዮጵያውያን ዓቂቡ ክነሱ ካብ ወገን ሰራዊት ኢትዮጵያ መጥቃዕቲ ምፍናው ከም ዘተሓሳሰቦ ጠቒሱ። በቲ ብሰሉስ 15 ታሕሳስ ምሸት ዝተኻየደ መጥቃዕቲ ኣብ ሰብን ንብረትን ጉድኣት ከም ዝበጽሐ እውን እቲ ቀዳማይ ሚኒስተር ኣብ ናይ ትዊተር መልእኽቱ ኣመልኪቱ። ዓብደላ ሓምዶክ ብተወሳኺ፣ ሰራዊት ሱዳን ነቲ ተጻብኦ ንምምካትን ዶባት ሱዳን ኣብ ምውሓስን ንዘለዎ ብቕዓትን እምነትን ኣሞጊሱ። ሰራዊትን ሚሊሻን ኢትዮጵያ ኣብ ከባቢ ኣልፋሽጋ ኣብ ዝርከብ ሰፊሕ ናይ ሕርሻ መሬት ተደጋጋሚ እዋን መጥቃዕቲ ከም ዘካይድ ዝፍለጥ እዩ። ግብጺ ምስ ሶማል ዝጸንሐ ዝሕቱል ዝምድና ከተመሓይሾ ከም እትደሊ ናብ ሞቓድሾ በጺሑ ዝተመልሰ ላዕለዋይ ዲፕሎማሰኛ ልኡኽ ግብጺ ብምጥቃስ ማዕከን ዜና ኣልሞኒተር ሓቢሩ። እቲ ብተሓጋጋዚ ሚኒስተር ኣብ ጉዳያት ኣፍሪቃ ሸሪፍ ዒሳ ተመሪሑ ዝሓለፈ ሰሙን ናብ ሞቓድሾ ዝበጽሐ ልኡኽ ዲፕሎማሲ ግብጺ ኣብ ምዕባይ ርክባት ክልቲአን ሃገራት ብዝምልከት ከም ዝተመያየጠ ተገሊጹ። ግብጺ ምስ ርእሰ ምምሕዳር ሶማሊላንድ ዲፕሎማስያዊ ርክባት መስሪታ ብምባል፣ መንግስቲ ሶማል ካብ ዝሓለፈ ወርሒ ኣትሒዙ ዝምድንኡ ምስታ ዓረባዊት ሃገር ኣዛሕቲሉ እዩ ጸኒሑ። ምስኡ ብዝተሓሓዝ እውን ኣብ ዝተፈላለየ ሞያ ኣብ ሓገዝ ተዋፊሮም ዝነበሩ ግብጻውያን ካብ ሞቓድሾ ናብ ዓዶም ክምለሱ ብመንግስቲ ሶማል ተነጊርዎም። ግብጺ ምስ ጎረባብቲ ናይታ ብጉዳይ ኣጠቓቕማ ናይልን ምህናጽ ዲጋ ሚሌንየምን ኣብ ምስሕሓብ እትርከብ ኢትዮጵያ ዝምድናኣ ንምዕባይ ብዝያዳ ትደፍኣሉ ምህላዋ ይፍለጥ። ክቡራት ሰማዕትና፣ ዜና ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። ኣነ ድማ ማዕረቲ ምግራምካ ዝገርመኒ ነገር ኣሎ። ኢለ ጀመርኩሉ ንንጉስ ዓርከይ። ካብ ምርጫ እንታይ ጥቕሚ ክርከብ ይኽእል? እናበለ እዩ ዝግረም ንጉሰ። እዚ ምርጫ ዝበሃል ነገርከ ስለምንታይ እዩ ዝፍራህ ዘሎ? ምርጫታት ደኣ ትርኢ እንዶ ኣለኻ። እዚ ኩሉ ዕግርግር ብሰንኪ ምርጫታት እንድዩ ዝመጽእ ዘሎ። ኣየነይቲ ሃገር ብምርጫ ወዲ ምርጫ ክትለምዕ ርኢና? ንሪኣ ምሽ ኣለና ኣሜሪካ ንባዕላ ብሰንኪ ምርጫ ኣብ ክንደይ ሰሓቦ ጉተታ ኣትያ። ፕሬዚደንት ትራምፕ እኮ ነቲ ናይ ኣሜሪካ ሲስተም ብልሹው ዝበሎስ እንታይ ናብኡ ከይደና? ዝብል መልሱ ሃበኒ። ንሱ ደኣ እሞ ምስሉይ ሰብኣይ ስለ ዝኾነ እኳ እዩ። በቲ ብልሹው ዝብሎ ኣገባብ ምስ ተመርጸ፣ ሕጂ ካብታ መንበር ከይእለ ዝፈጥሮ ዘሎ ምስምስ እዩ። ዝብለካ ዘለኹሲ፣ ፕሬዚደንት ኢሳያስ እውን ነቲ ናይ በዓል ኣሜሪካ ኣገባብ ስለ ዘይሰሓቦ እኮ እዩ ምርጫ ዘየፍቀደ። እወ፣ ንሱ ደኣ እሞ ባዕሉ ንነብሱ እዩ ዝመርጸልና ዘሎ። ግና ብዛዕባ ምርጫ ክትሓስብ ከለኻሲ፣ እቲ ቃል ንባዕሉ እውን እኳ ገለ ይብርሃልካ እዩ ንጉሰ። ምርጫ ወይ ከኣ ኣማራጺ ክህልወካ ጽቡቕ ኣይኮነን? ቃል ብቓሉ ደኣ ክትሰምዖ ከለኻ እኳ ጥዑም እዩ። ግና ብምርጫ መኸኒኻ ነቲ ህዝቢ ክትመቓቕሎ ጽቡቕ ኣይኮነን። ኢልካ ኢልካ ኸኣ እኳ ጥዑይ መንግስቲ ክህልወካ እዩ እቲ ዕላማ። ሕጂሲ ካብ መንግስትና ዝጥዕይ መንግስቲ እሞ ኣበይ ኢኻ ትረክብ? ንግዜኡ ዝብሎ ጠፊኡኒ ቀው ኢለ ጥራይ ጠመትክዎ። ንጉሰ ዓርከይ፣ ንስኻ ነዚ ዘሎ መንግስቲ ከምዚ ጌርካ እተድንቖ ምዃንካ ዕድለኛ ኢኻ እየ ዝብለካ። እዚ እውን እቲ ትብሎ ዘለኻ ናይ ብሓቅኻ እንተኾይኑ እዩ። ሓቂ እሞ ንበሎ ደሓን። እዚ ናትካ ምርጫ እዩ። ናይ ካልኦት ምርጫ ኸኣ ካልእ ክኸውን ይኽእል። ንስኻ እውን ካልኦት ፖለቲከኛታት እንታይ ዓይነት ኣካይዳ ከም ዝኽተሉ ኣይሰማዕካን። ምናልባት ነቲ ናቶም ዝያዳ ክትፈትዎ ትኽእል ትኸውን። ካልኦት ፖለቲከኛታትሲ ኔው ደኣ በሎም። ኢሉ ኮለፈኒ። እዞም ናትና ፖለቲከኛታት ዘይምዃኖም ትፈልጥ ዶ? ኢሉ ድማ ሓተተኒ። እንታይ ደኣ እዮም? ዝብል ሕቶ ኣቕረብኩሉ። ፖለቲከኛታት ዘይምዃኖም ብገለ ሸነኽ እሰማማዓሉ እየ። ግና ኣበሃህልኡ ክሰምዕ ደለኹ። ናትና ደኣ ሓቀኛታት፣ ቅኑዓት። ሃበኒ ሓጺር መልሱ። ንሱ ደኣ ፖለቲካዊ ጭርሖኦም ዶ ኣይኮነን? እንታይ ማለትካ እዩ ፖለቲካዊ ጭርሖ? ሓቂ ደኣ እሞ ኩሉ ናተይ እያ እንድዩ ዝብላ። ስማዕ ሚልዮን፣ መንግስትና ከምቶም ካልኦት መታለልቲ ፖለቲከኛታት ከይመስለካ። ዝገብሮ እንተኾይኑ ክገብሮ እየ ይብል፣ ዘይገብሮ እንተኾይኑ ድማ ኣይከውንን ይብለካ። ቀብጠርጠር የለን። እታ ዝኾነት እዩ ዝነግረካ። ብዝብል መግለጺ ከብርሃለይ ፈተነ። ነቲ ገንጨርጨር ዝብለልና፣ ካብኡ ይሕለፉ ኢሉ ዝዛረበና ዲኻ ከም ሓቅነት ወሲድካዮ? ናይ ግዳም ሃልኪ ግና ክሕሱ ንሰምዖ ኢና። እንታይ ክሕሱ እሞ ሰሚዕካ? ንስኻ ብዘይ ጭብጢ ኢኻ ትዛረብ በጃኻ። እቲ ዝንገር ሓሶት ደኣ ክንደይ ክብሎ? ናይ ሃይማኖትን ፕረስን ናጽነት ኣሎ፣ ናይ ፖለቲካ እሱራት የብልናን፣ ገደብ ዘይብሉ ግዱድ ኣገልግሎት የለን ዝብልዎን ካልእን። ክንደይ ኢለ እሞ መራሕትኻ ዝሕስውዎ ክዝርዝረልካ? በጃኻ ግደፈና። ተባህለ፣ ተዘርበ እንዳበልካ ኣይትካታዕ። ብሓጺሩ ክነግረካ፣ ኣብ ኤርትራ ካብዚ ዘለና መሪሕነት ወጻኢ ካልእ ኣየዋጽኣናን እዩ። ናይ ክንደይ ዓመታት ተመክሮ ዘለዎም መራሕትና ክቕጽሉ ጥራይ እዩ ዘለዎም። ኢሉ ጥምት ኣበለኒ እሞ፣ ቁሩብ ኣደንጊጸዮ እየ መስለኒ። ለውጢ እኮ ኩላትና ኢና ንደሊ። መንግስትና እውን ንለውጢ እዩ ዝሰርሕ ዘሎ። ኣይትሰምዖምን ዲኻ እቶም ላዕለዎት ካድራት ክዛረቡ ከለዉ? ፈቲና ጸሊእና ብመጻኢ ወለዶ ክንትካእ ስለ ዝኾንና፣ እቲ ጅግንነትን ሃገራውነትን ናብቶም ተረከብቲ ወለዶ ከነሰጋግሮ ኣለና እዮም ዝብሉ። ብዝብል ዘረባ ከጸናንዓኒ ፈተነ። ናብቶም ንሳቶም ዝሓረይዎም ኣካላት ድዮም ከሰጋግርዎ ዝጽዕሩ ዘለዉ? ንሳቶም እኮ መን ነዛ ሃገር ይሰርሓላ፣ መን እዩ ሃገራዊ፣ መን እዩ ተበላጺ፣ ጽቡቕ ገይሮም እዮም ዝፈልጡ። እቲ ንመንግስትና ዘለዎ ኣምልኾ ዕሽሽ ብምባል፣ እንታይ እዩ መዐቀኒ ሃገራውነት? ኢለ ሓተትክዎ። ሃገራውነት ደኣ ምእንቲ ሃገርካ ምብጃው፣ ሃገርካ ዝበለትካ ምግልጋል፣ መደባት መንግስቲ ብተኣማንነት ምትግባር። ብዙሕ እዩ፣ ክንደይ ኢለ እሞ ክጽብጽበልካ። ዝብል መልሲ ሃበኒ። ከምቲ ዝገመትክዎ እዩ መሊሱለይ። መንግስትና ብስም ሃገር እናመኻነየ ድላዩ ይሓትት። ንዕኡ ኣሜን ኢሉ ዝቕበል ሃገራዊ ይበሃል። ንጌጋታት መንግስቲ ዝነቅፍን ነቲ ኣካይዳ ዘይውድስን ድማ ከም ዘይሃገራዊ ይውሰድ። ካብ ነቐፌታ ንምሕባእ፣ እዚ መንግስቲ ንኹሉ ከም ጉዳይ ሃገር ገይሩ የተዓባብዮን የቐድሶን። ስማዕ እንዶ ሚልዮን፣ መራሕትና እኮ ሓላፍነት ኣለዎም እዩ። እዚ ኩሉ ተማዊቶም ነዛ ሃገር ኣብዚ ኣብጺሖማስ፣ ሕጂ ስቕ ኢሎም ኣብ ሃዋሁ ክገድፍዋ ትደሊ ኣለኻ? ሃብታም ተመክሮኦም ናብ ካልኦት ከመሓላልፉ ኣለዎም። እምበር ስቕ ኢልካ ምርጫ ዶ ገለ ዶ ኢልካ ዝኾነ ዝጸንሐ ጸኒሑ በዛ ሃገር ክትሳት ዓያሹ እኮ ኣይኮነን። እቲ ዘዋጽእ ባዕላቶም እዮም ዝፈልጥዎ። በለኒ ንጉሰ፣ ካብቲ ልሙድ ኣረዳድእኡ ምንቕ ከይበለ። ንምንታይ ኢኻ ግና ንጉሰ፣ ነዞም መራሕትና ካብ ካልእ ፕላኔት ከም ዝመጹ ጌርካ ትቖጽሮም? ከመይ ማለትካ እዩ? ጥበብ ኣለዎም ትብል እንተኾንካ፣ ንሳቶም ካብቲ ህዝቢ ዝወጹ ምዃኖም ዘክር። ማዕሪኦም ወይ ካብኦም ንላዕሊ ጥበብ ዘለዎም ድማ ኣብቲ ህዝቢ ክህልዉ ግድን እዩ። ንጉሰ ቅድሚ ምምላሱ ተገሪሙ ጠመተኒ። ከም ሰቦም እዮም ትብሎም ኣለኻ? በለ ናይ ምግራም ቃና ኣብ ዝዓብለሎ ድምጺ። እዚ ኩሉ ናይ ሜዳ 30 ዓመትን ናይ ሃገር ምምራሕ ካልእ ናይ 30 ዓመት ተመክሮስ ከም ናይ ተራ ሰብ ጌርካ ክትቆጽሮ ማለት ድዩ? ኢሉኒ ናብ ከባቢኡ ቁሊሕሊሕ በለ። ካልኦት ሰሚዖምኒ ከይኮኑ እተሰከፈለይ እዩ ዝመስል። ግን እኳ ንጉሰ፣ ንተራ ሰብ ክትመርሕ መጀመርያ ተራ ክትከውን እዩ ዘለካ። እዞም ተምልኾም መራሕቲ ግና ኣብ መሪሕነት ንኣዝዩ ነዊሕ ግዜ ጸኒሖም። እዚ ንርእሱ ካብ ሓቅነት ኣርሒቕዎም። ኣዚዝካ ትእዛዛትካ ክትግበረልካ ከም ዘለዎ ጥራይ እዩ ተመክሮኦም። ዘይቅኑዕ ትእዛዛትን ኣካይዳን ከመይ ንህይወትካ ይጸልዎ ዝርድኦም ኣይመስሉን። ሓደ ካብቲ ምርጫ ዝደለየሉ ምኽንያታት እኳ እቲ ዝመርሕ ዝነበረ ተራ ኮይኑ ክፍትኖ ዕድል ንምሃብ እዩ። እቲ ዘውፅኦ ፖሊሲታት ደሓር ተራ ሰብ ምስ ኮነ እውን ክነብረሉ ዘኽእሎ ምዃኑ ሓሲቡ ይገብሮ። እዞም ናትካ ግና ንነብሶም ምስ ተራ ዜጋ ስለ ዘይርእይዋ፣ ብዛዕባ እቲ ካብ ላዕሊ ዘውርድዎ ትእዛዛት ብዙሕ ኣይግድሶምን እዩ። ኢለዮ ኣዕረፍኩ። ትምድር ወዲ ሓራም። መትከልካ ዳ ጉጉይ ኮይኑ እምበር፣ ከመይ ዝመሰልካ ካድር ምዃንካ ሚልዮንሲ። እዚ ካብ ናይ ካልኦት ሃገራት ተመክሮ እናልዓልካ ምስዚ ናትና ከተመሳስሎ ምጽዓር ግና ጉጉይ ኣገባብ እዩ። መራሕትና እኮ ካብ ናይ ዝበዝሕ ኤርትራዊ ዝተፈለየ ህይወት የብሎምን። ትርእዮም እንዲኻ ከም ተራ ሰብ ኣብ ዝኾነ ባር ሻሂ ክሰትዩ፣ ምስ ዝኾነ ክዕለሉ። በጃኻ ኢለካ ግደ ሓቂ ተዛረብ። ብገለ ሸነኽሲ ሓቁ እዩ ዝኸውን በልኩ ብውሽጠይ። ዳርጋ ኩላቶም ሚኒስተራትና እተጋነነ ሃብቲ ኣይረኣዮምን እዩ። መካይኖም እውን ሕስር ዝበላን ንኣሽቱን ብዙሕ ሃልኪ ነዳዲ ዘይብለንን እየን። ሚኒስተራትን ላዕለዎት ሓለፍትን ምስ ተራ ዜጋታት ክዕልሉን ክጫረቑን ገጢሞምን ይፈልጡ እዮም። ገሊኦም እውን ምስ ከምዚ ከማና ኮይኖም ከማርሩ ከም ዝስምዑ እውን ሰሚዐ ኣለኹ። ከምኡ ብምዃኑ ግና ክደዓዓስ ዶ ኣለኒ? ንነብሰይ ሓተትኩ። ንጉሰ፣ ነብስኻ ትጥብር ዘለኻ ከይኣኽለካስ ዘይተጠበርኩም ትብለና ኣለኻ። ሓለፍትኻ ኣብ ማእከልና ከም ድላዮም ክዛወሩን ነጻ ኮይኖም ክሰትዩን ብምኽኣሎም ንሳቶም እዮም ከመስግኑና ዝግብኦም። ከምቲ ንሳቶም ክመርሑ ዝኸኣሉ፣ ዝኾነ ካልእ መንእሰይ ከምኣቶም ክመርሕ ከም ዝኽእል ኣሚኖም፣ ኣብ ክንዲ ብሕርያ ድማ ብምርጫ መንበሮም ከረክቡ ክዳለዉ ኣለዎም። ሚልዮን፣ እንታይ ክግበር ኢኻ ትደሊ ዘለኻ? ቁጽሪ ዘይብለን ሰልፍታት ቆይመን ንህዝቢ ከደናግርኦ? ሰልፍታት እንተቆማ ህዝቢ መሰሉ ዝሕለወሉ ትብል ኣለኻ? ሰልፍታት ክቆማ እንተኽኢለን እኳ፣ እቲ ዘሎ መንግስቲ በጀክኡ ካልኦት እውን ናይ ምምራሕ ክእለትን መሰልን ከም ዘለዎም ኣሚኑ ኣሎ ማለት እዩ። ኣብ ክንዲ ብድልየቱ ድማ ብሕጊ ክቕየድ ጀሚሩ ኣሎ። ንሱስ ከምኡ ኣይኮነን። ክንደይ እንዲና ንሪኦም ዘለና ሰልፍታት ኣፍቂድና እናበሉ መዓት ዓመፅ ዘካይዱ። እዚ ናይ ዲሞክራሲ ተዋስኦ ግደፎ እንዶ። መንግስትና ተዋስኣይ ኣይኮነን እየ ዝብለካ እኮ ዘለኹ። መንግስትና ደኣ ሓቀኛ እዩ ኢልካኒ እኳ ሰሚዐካ እየ። ግናስ ካብ ባዕሉ ሕጊ ዝኸውንሲ ሕጊ ምኽታል እንተተላመደ ይሕሸና ኢለ እየ። ዋላ ሰልፍታት ንግዜኡ ጽኒሑ ሓቀኛ ባይቶ እንተዘቕወም ገለ ለውጢ ምመጸ። ካልእስ ይትረፍ፣ እቲ መንግስቲ ፈጻሚ ኣካል ጥራይ ኣብ ክንዲ ዝኸውን፣ ሓጋጊ ኣካል ዘለዎ ምኾነ። ሚልዮን፣ እዛ ሓጋጊ፣ ፈጻሚ፣ ፈራዲ ኣካል ትብል መሊስካ ኣምጺእካያ። እስከ መሃረና፣ እንታይ ፍልልዮም? ፈላሊኻዮም ከ እንታይ ቁም ነገር ክገብሩ እዮም? ሓተተኒ ንጉሰ። ብዙሕ መምህር ክኸውን ኣይፈተኹን። ምስኡ ኸኣ እዞም ኣካላት እዚኣቶም ዳርጋ ኩሉ ዝፈልጦም ህቡባት ምዃኖም ዘኪረ ካብ ምዝራብ ሰገጥ በልኩ። እንተኾነ ንንጉሰ እቲ ልክዕ ክምልሰሉ ስለ ዝነበረኒ ከምዚ በልክዎ። ሓጋጊ ኣካል ብህዝቢ እተወከለ ባይቶ ኮይኑ፣ ንፈጻሚ ኣካል ዝቆጻጸር፣ ብናይ ብዙሓት ኣእምሮን ድምጽን ዝቖመ ኣካል እዩ። ሓጋጊ ኣካል ድማ ካብ ፈጻሚ ኣካል ናጻ ኮይኑ፣ ኣብታ ሃገር ፍትሒ ከም ዝነግስ ይገብር። እቲ ሓይሊ ዘለዎ ፈጻሚ ኣካል ከም ድላዩ ከይገብርን ከም ድላዩ ከይከውንን ይቆጻጸር። ፈጻሚ ኣካል ድማ ኣብ መንጎ እዞም ክልተ ኣካላት ኮይኑ፣ እቲ ቅኑዕን ሕጋውን ዝኾነ መገዲ ተኸቲሉ መደባቱ የተግብር። ቅድሚ እቲ ክብሎ ዝደለየ ምባሉ፣ ንጉሰ ግዱድ ፍሽኽታ ኣርኣየኒ። እዚ ደኣ እሞ እቲ ዘለና እንዲኻ ፋሕ ኣቢልካ ኣፍቂድካዮ። ፍርዳዊ ኣካል ተደሊኻ ሚኒስትሪ ፍትሒ ኣለና። ባይቶ ኸኣ ብህግደፍ ዝቖመን ብምምሕዳር ዝተመርጹን ኣባላት ኣለዉና። ፈጻሚ ኣካል ከኣ በቲ ቅኑዕ ዝኾነ መገዲ መርሓና ኣሎ። ነዚ ደኣ ቤት ፍርዲ ክተቑመሉ? መን እዮም ከ ሓገግቲ ኮይኖም ንመንግስትና ክቆጻጸርዎ? ሚልዮን ትሓልም ኣለኻ ዋላ ተላግጽ? በለኒ ንጉሰ። ነቲ ኣብ ሃገርና ዝግበር ዘሎ ላግጺ ንኸዘክረኒ። ኣነኸ እሓልም ድየ ዘለኹ ወይሲ ኣብ ቀረባ እዋን ክፍጸም ዝኽእል ሓቂ እየ ዝቐርጽ ዘለኹ እውን ንገዛእ ርእሰይ ሓተትኩ። ቅድሚ እዚ ምዃኑ ግና ብዙሓት ንጉሰታት ክልወጡ ከድሊ እዩ። ንርእሶም ጓዕጺጾም ኣብ ትሕቲ ካልእ ከስፍርዋ ክሓድሩ የድልዮምን። ኩሉ ዝኽእል፣ ኩሉ ዝፈልጥ ዝበሃል መንግስቲ ግዜኡ ሓሊፍዎ እዩ። መንግስታት ኩሉ ዝፈልጡን ዝኽእሉን ዘይምዃኖም ኣብ ካልእ ዓለም ዝርከቡ መዛኑና ፈሊጦሞስ ይቆጻጸርዎም እኳ ኣለዉ። ንሕና እውን ሓደ መዓልቲ ወሰንቲ ኩነታትና ክንከውን ግድን እዩ። እቲ ዘበን ድሮ 21 ክፍለ ዘበን እዩ ዝብል ዘሎ። 200 ዓመታት ንድሕሪት ክንጎሶ ኣይንኽእልን ኢና።